so grand. From the reaches heights to Tour de France, you conquer every land with courage and resilience. سلام كمي تخونو كبرات تخطاتلتي سي ام اكسترا شو علتاو زينا سبورت حيزنا لكم قريبنا لنا نمكت لكم بخبرنا نقدم. أبالا غرايد غانتا إرترا نايكن فتقعي على سليمان مشهورة نايت كلوب غايس نمتنبار نابتها كرتو عايزو منبارون روون نتاكلتا بخلت شوتو تاتو بيلو نزنبرا مسال نمحياش أمن تازل على تراك تصوات مسمحو يرسعن يقول مبار وكيل تصاتاي ناي قزار أسراب حق قديمو نعو أواغا عداغا كو اكتبو مفتانو اتتصفو إرتراو تصاتاي ناب عدو كلوبو أبلع على ديفيجن إثيوبيا مستركب كنما هواسا كملسي مريتو تجينا حد عمت وعلو كيود أنا بروفيشنال صوتو نمعواي ناوشودن ستوعزه برونه كم زلو زرعي كإرتراو تصعطاي مشودن هاي غانتا غايس زقبع حكمنا ومرمرا بمكياد مزي كازكمون انبقعتون بمسكار ناي قداماي تسلاف عدن تواهيب يكون مبر وكيلا بوداي مايان زمص غعزون تاي كم زمسل كيتزراربه بموسادو على سليمان كبرت مريتو نبحجو زلو شغراتو غطيمو اب كلب حواسا استرفت عمت بمتصوات دحرزي ناب زماماتو كلب خيدي مالتيو وكيلو على سليمان دلالاي مسكال اوت كلبات شورم كغعز دليت كوان تنبرو غن فقادنيا كم زي كونه ابريلو ابز ساعتون كاب استفلالي كلبات ግብፅን ደቡብ አፍሪካን ጠለባት ይቀርባሉ ኳንተሎ አለ ግን ንሓደ ዓመት መዛ ኢትዮጵያዊት ክለብ ጸኒሑ ናብ ዝሓሻ ክለባት ዓለምና ከቋም ዘሎ ድሌት ገሊጽ ይርከብ BCI ናይ ክልተ ሓይሊ ፈረስ ማዕቀን ዘሎ ናይ መበል 20 ሓታም ዝረን ወይ 29 ሓሰ ተቀዳደምቲ ኣብቲ ሴንድረሎ 15.4 ኪሎ ሜትር ዝሽፍንዎ ናይ ውልቅ ግዜ ውድድር ቀፂሉ ውዕሉ እዚ ዙር ከም ኤርትራ ኦሎምፒክ ፕሮፌሽናል ተቀዳዳማይ ቢንያም ግርማይ ፈረንሳዊ ክሪስቶፍ ላፖርተ ቤልጂማዊ ጃስፐር ፊሊፕሰን ኢጣሊያዊ ጆናታን ሚላን ኔዘርላንዳዊ ማቴዎ ቫንደርፑል ዝኣመሰሉ ቡኑንሱም ዘለዎም ተቀዳደምቲ ሓቂፉ ዝካየድ ዘሎ ስለዝኾነ ድማ ዕምርቲ ውድድር ሓፂርን ጠመተ ክህልወካን ደሞዝ ብኡ መንፅር ዝወስኽን 89,100 ዝበፅሕ ግን عزلو بمقانو تقلدمتي ناب ربحهم نملوات هاريفهم يمقاتيهم اتلعمان نمكن غانتاتاتهم ابزلون عبيتنا يورلو تربقاتهم زمزنو ليو ازو كرباتا زيبلو زور بوطبتا وددر كم زازم زتفلت ايو كم اكالنا يزدما كالاي مدرخ بتسيلو زوعللو تقلدمتي مسنفاس زقبرو وددر ابال كلب لوتو ديستني اليكسي غارت نوددرو اب ساعه 54.45 غيزي مالت ب16 دقيقه 59 غيزي بمفصامو زقلطف تقدرما يكونو امريكاوي ماغنس شيفيلد ناي كلب إنيس غرينارديس 54.19 اب ساعه بمزغبو كلا درجه كقمطن كله 10 خليز دحره سويزرلانداو ستيفان بيسيجر ناي كلب اف اديوكيشن زي بوست دما سالساي تقمطو نرويجاوي توبياس فوسن بيلجيماوي ويلينس دما 45 كونهم ابناي غزي ودر بزح صقط زي سرح تقدرما بيلجيماوي كلب انتر مارش وانتي ارتراو بنيام غرماي دما ودر اب ساعه 48 نتمكن 15 كيلومتر بمقعد 2 دقيقه 16 غزي ندحرو مبل 191 ترتا تسرعو كمز فلت اتوات بشكل تاربح زبل ገንዘብ ዘይብሉ ምዃኑ ኩላትና ንዝንጉዕ ይኩነን ከምዛ ቀዲሙ ዝገለጽና ግን ዝሮን ወይ ካፕት ካልእ ፍሊ ዘብሎ ድሕሪ ዓበይቲ ዙራት ዓለምና እቲ መክሰብ ዝጋሓጠሉ እዩ ይኹን እምበር ተንከሲል ካብናት ከሓስባት መኻድ የለን ቢንያም ግርማይ እውን ደቂ ጋንቱ ኣብ ምዕያይ ዘሎ በዚ ምክንያት እዩ ንብጫ ማልያ ማለት ናይ ግዜ ዝተዓወተላ 10,000 ዩሮ ሒዙ ናብ ቤቱ ክምለስ እዩ ካልኣይ 50,000 ዩሮ ሳልሳይ 250,000 ዩሮ ራብዓይ 1250 ዩሮ ሓምሻይ 1,000 ዩሮ ሻርሻይ 750 يورو شامناي كا 500 يورو مالت كساب مبل 20 زحزو كساب موداتا 100 يورو ገንዘብ ክሽሎም እዮም ኣብ ነፍስ ወከፍ መድረኻት ናይ ብጫ ማልያ ዝተቃለሰ ድማ ቀዳማይ 4,000 ዩሮ ካልኣይ 2,000 ዩሮ ሳልሳይ 1,000 ዩሮ ንራብዓይ ድማ 500 ዩሮ እዚ ኸ ክሳብ መበል 20 ደረጃኡ ዝሓዙ ክሳብ 100 ዩሮ ሽልማት ክረኽቡ እዮም ቤልጂማዊ ኔዘርላንዳዊ ኣምሬት ዓዶ ምስ ምዃኑ ድማ ነቲ ቅርፂ ብግቡእ ዘጽንዑ እዮም ዝመስሉ ስለዝኾነ ይኸኣ ነቲ ተዳልዩ ዘሎ መጠን ገንዘብ ወዲ ሃገር ኣሌክ ሴጋርት ብ3 ሰዓትን 58 ደቂቕን ግዜ ነታ ማልያ ኣብ ኢጣልያዊ ጆናታን ሚላን ናይ ክለብ ዲልትሬክ መንጢልዎ ዘሎ ኣብዛ ልብሲ መበል 7 ዝነበረ ኤርትራ ኦሎምፒካዊ ቢንያም ግርማይ ናብ 89 ወሊዱ ኣሜሪካዊ ማግነስ ሼፊልድ ግን ብ7 ጋሊታት ጥራይ ድሕሪ ምህላውን ቤልጂማዊ ኣሌክስ ቅስን ኣይመስልን ኖርዌጃዊ ተቀዳዳማይ ኢኔስ ግራንደርሲዮን ነቲ ህልኽ ብ11 ካልኢት ድሕሪ ይስዕቦ ካልኣይን ሳልሳይን ድማ ደጋንታ ምስ ምዃኖም ተቀዳዳማይ ክለብ ሎቶ ዴስቲኒ ኣሌክስ ጋርተ እታ ኣብ ዝባኑ ዘላ ማልያ ርኢዩ ከይስእና የሰክፍ እዩ زندقت فتنة ودرو نخال أي مدرخ زان بيلجيماوي أليكسي غارت 30 نت بمهلالون نتمسسال نت بزلو إيطالياوي جوناتان بمعلت بليصو نقط على ملاون زمر حزل يو أمريكاوي ماغنس شيفيلد ما سالساي كوين يسعب
ንብሩፅ መንእሰይ ተዋሃብ ማልያ ኣሌክሴይ ጋርተ ብ3 ሰዓትን 58 ካልኢትን ግዜ ይመርሕ። ኣሜሪካዊ ማግነስ ሼፊልድን ኖርዌጃዊ ስትራንድ ሃገንስፐር ድማ ካልኣይን ሳልሳይን ኮይኖም ይኽተልዎ። ብጋንታ ደረጃ እንግሊዛዊት ኢነስ ግሬነደርስ ብ11 ሰዓትን 54 ደቂቕን 40 ግዜን ንዩአይኢ ኢማራትስ ፈረንሳዊት ክለብ ቪዝማ ሊያስ ኤ ባይካ ኸቲላ ንውድድር ትቕልጾ። ኣብዚ 13 ዝነበረት ኢንተር ማርቾንቲ ናብ 15 ለጠቂላ። ይህ መድረኽ ዙር ረነዌይ ጽባሕ ተቐዳደምቲ ካብ ብላንክበርግ ተበጊሶም ኣብ ኤርዶ ይዛዘም ናይ 188.5 ኪሎ ሜትር ውድድር ይጽበዮም። ኣብ ቻይና ዝእንገድ ዘሎ እዙር ሃይናይንድሮ ሳልሳይ መድረኹ ሰላሲሉ። ነዛ ናይሎም መድረኽ ድማ እቲ ንክለብ ኣስታና ወኪሉ ሳተፍ ዘሎ ኤርትራዊ ፕሮፌሽናል ተቐዳዳማይ ሄኖክ ምልብርሃን ካብ ዕውት ኣውስትራልያ ተቐዳዳሚ ክለብ ብርጎስ ኤች ኣሮን ጋይት ብሽዱሽተ ካልእ ድሒሩ መበል ሳልሳይ ደረጃ ሒዙ ውድድሩ ብምፍጻም ድሙቕ ዓወት ኣመስጊቡ። ኣብ ናይ ግዜ ማልያ ከዓ ሳልሳይ ደረጃ ተረኪቡ። እዛ መድረኽ ክሳብ 181.3 ኪሎ ሜትር ዝንውሓታ ኮይና ቀሪባ። እቶም ኣብዚ ውድድር ንክለብ ተረንካኑ ሳይክሊንግ ወኪሎም ዝርከቡ ክልተ ተገዳሚ ፕሮፌሽናል ኤርትራውያን ተቐዳደምቲ ምራዊ ቅዱስን መትከል እዩብን ድማ መበል 11 51 ደረጃታት ሒዞም ነቲ ብሓፈሻ ተቐዳደምቲ ኣብ ሰዓት 41.5 ኪሎ ሜትር እናተጓዓዙ ብ4 ሰዓትን 22 ደቂቕን ዝተዛዘመት መድረኽ ዛዚሞማ። ነዛ 2581 ሜትር ብረኸ ዝነበራ ውድድር ኣሮን ጋይት ብ10 ሰዓትን 30 ደቂቕን ክልተ ካልኢትን ግዜ ቀዳማይ ኮይኑ ናይ ግዜ ማልያ ይመርሕ። ኮሎምቢያዊ ዊልማር ጋሪድስ ካልኣይ ዘሎ እዩ። ኣብዛ ማልያ 51 ደረጃ ዝነበረ ኤርትራዊ ሄኖክ ምልብርሃን ድማ ብናይሎም ዝኣከቦ ነጥቢ ተሓጊዙ ናብ ሳልሳይ ደይቡ። መርሃዊ ቅዱስ መበል ሻርሻይ ክስራዕ እንከሎ መትከል እዮብ ድማ ካብ 66 ናብ መበል 48 ሓኺሩ። ኣሮን ጋይት ንቐጠልያ ማልያ ብ34 ነጥቢ መርሓ ዘሎ እዩ። ሄኖክ ምልብርሃን ሓምሻይ፣ መርሃዊ ቅዱስ ሻውዓይ ኣብዛ ልብሲ ሒዞም። ሞንጎልያዊ ጃምባሊጃም ሳይንባያር ናይ ክለብ ቡርጎስ 15 ነጥቢ ብምውላል ኣንበሳ ዓቕም ናይቲ ውድድር ኣሎ። ብጋንታ ደረጃ ስጳኛዊት ክለብ ቡርጎስ ቢኤ 31 ሰዓትን 31 12 ካልኢትን ግዜ ቀዳማይ ኮይና ትቕልሰን። ኣስታና ካብ 4ይ ናብ 18 ከተንቆልቁሉን ኮላ መበል 11 ዝነበረ ተረንጋኑ ሳይክሊን ድማ ናብ ሻናይ ተርታ ደይባ። ናይ 5 መዓልታት ዕምሪ ዘለዎ ዙር ሃይናይ ጽባሕ ተቐዳደምቲ 151.3 ኪሎ ሜትር ርሕቀት ከካይድ እዮም። ዙር ቮልታ ስጳኛ 2024 መበል 12 መድረኹ ኣሳሊጡ። እዛ 167.5 ኪሎ ሜትር ዝነበረት መድረኽ ዳንጋ ብዙሓት ተቐዳደምቲ ዝፈተነት ኮይና ሓሊፋ። ነታ 3088 ሜትሮ ብራኸ ዝነበራ ድማ ስኖም ንኺሶም እዮም ኣብ መፈጸምታ ኣብፂሖማ። ዋላ እኳ ነቶም ናይ ምሕኳር ክእለት ዘለዎም ዘኽስበት እንተነበረት ከምቲ ትፅቢት ዝተገበረላ ግን ዋላቶም ናይ ሹካዮም ካብ እግሮም ከይተፈለዩ እዮም። ከም መሰረት ናይዚ ድማ ን3 ሰዓትን 36 ደቂቕን 12 ካልኢትን ግዜ ዝወሰደት መድረኽ ስጳኛዊ ኣባል ክለብ ኢኮ ኬርን ፌርማ ስጳኛዊ ፓብሎ ካስትሬሎ ቀዳማይ ብምዃን መዛዘም ሕንፃት ረጊጹላ። 8 ካልኢት ዝተበለፀ እንግሊዛዊ ማክስ ፖል ናይ ክለብ ዲኤስኤም ፈርሚቼ ፖስት ኤንኤል ካልኣይ ኮይኑ ኣትዩ። ነዛ መድረኽ ተቐዳደምቲ ኣብ 68.59 ኪሎ ሜትር ብምርጋፂኦም ዛዚሞማ። ነዛ ፅንገርቲ ኣብ ኩርባታት ዝተዛዘመት መድረኽ 12 መበል 14 ደረጃ ሒዙላ ዝኣተወ ኣውስትራልያዊ ተቐዳዳማይ ክለብ ዲካትሎን ዲኤል ኣማር ላሞን ዲያለ ቤን ኦኮነር ብ47 ደቂቕን 35 ግዜ ቀዳማይ ኮይኑ ናይ ግዜ ማልያ ናይዚ ውድድር ፍጹም ሓሊፉ ይሃባን። 3 ደቂቕን 16 ካልኢትን ግዜ ዝተበለፀ ስሎቬናዊ ኣባል ክለብ ሬድ ቡል ቦራ ሃንግሮ ፕሪሞዝ ሮግሊች ድማ ካልኣይ ኮይኑ ይመጣጠር። 3 ደቂቕን 58 ግዜ ተበሊፁ ዝርከብ ስጳኛዊ ኤንሪክ ማስ ናይ ሙቪስታር ኣብታ ማልያ ሳልሳይ ዘሎ እዩ። ቤልጂማዊ ኣባል ክለብ ቪዝማ ሊኤስኤ ባይኩት ቫን ኣርት ንቐጠልያ ማልያ ብ243 ተቆፃፂሩ ኣሎ። ብ162 ድማ ኣውስትራልያዊ ካረን ግሮቨስ ናይ ክለብ ኣልፔሲን ዲስኒ ካልኣይ ኮይኑ ይኽተሎ። ብጋንታ ደረጃ ዩኤ ኢማራትስ ብ142 ሰዓትን 53 ደቂቕን 4 ካልኢትን ግዜ እታ ንቦታ ኣውሒሳ ኣብ መጓዓዝ ዘለያ። ጀርመናዊት ክለብ ሬድ ቡል ቦራ ሃንስኮ ብ19 ደቂቕን 24 ካልኢትን ተበሊፃ ካልኢቱ ኮይና ይትስዕባ። ናይ ፈረንሳ ዝኾነ ዲካትሎን ኤጂኣር ላሞንዲያለ ድማ ብ20 ደቂቕን 24 ካልኢትን ተበሊፃ ሳልሳይ ዘለያ። 22 ክለባት ዓለምና ዝሳተፍኡ ዘለዋ ቮልታ ስጳኛ ጽባሕ ተቐዳደምቲ ካብ ልጎ ክሳብ ፒዩሬቶ ዲ ኣንካርስ 176 ኪሎ ሜትር ዝህልዎም ርሕቀት ቀፂሉ ክውዕል እዩ። ተቐዳደምቲ 3708 ሜትሮ ብራኸ ክሓኽዑ እዮም። እቶም ናይ ዓቐብ ተቐዳደምቲ ክዕወቱላ ከዓ ትፅቢት ይግበር። ናይ ኩሉ ግዜ ዝለዓለ ኣመዝጋቢ ሾቶ ቻምፒየንስ ሊግ ኤውሮጳ ክርስቲያኖ ሮናልዶ ካብ ማሕበረ ዩኤፍሲ ተበርከተሉ ብዓይነቱ ፍሉይ ሽልማት ተቐቢሉ። ሮናልዶ ኣብቲ ስነ ስርዓት ምዕዳል ሽልማት ኣብ ዘስምዖ መደረ ቻምፒየንስ ሊግ ንዓይ ዝዓበየን ፍሉይን መድረኽ ኩዕሶ እግሪ እዩ። ምክንያቱ ብዙሕ ግዜ ስለ ዝተዓወትኩሉ ክብል ዝመደረ CR7 ኣብ ቻምፒየን ሊግ ዘይርሳዕ ተዘክረለኒ። ናይ መጀመርታ ናይ ቻምፒየንስ ሊግ ፀወታይ ክሳብ ሕጂ ዝክራ ክብል ተዛሪቡ። ሮናልዶ ዳግማይ ኣብ ቻምፒየንስ ሊግ ናይ ምጽዋት ዕድል ይህልዎ ዶ ድዩ ተባሂሉ ኣብ ዝተሓተተ መን ክፈልጥ ይኽእል ናይ መጻእ ክብል ሓፂር መልሲ ይቡ።
ኣብ ቻምፒየንስ ሊግ ኣብ ዘካየዶ 183 ጸወታታት 140 ሾቶታት ብምዝጋብ CR7 ናይ ዝውድድር ዝለዓለ ኣመዝጋቢ ሾቶ ምዃኑ ይፍለጥ። ክቡራት ተኸታተልትና ንሕጂ ሒዝና ዝቐረብና ዜና ስፖርት ዝክትከታተልዎ ጽናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ ካልእ እውን ስለ ዘሎ ተን 4 ሕግታት ሼር፣ ላይክ፣ ሳብስክራይብ፣ ኮሜንት ኣይትዝለልዎን ወድሓንኩም أنبسا بني بحار سره أنبسا أنبسا بني بحار سره أنبسا أنبسا بني بحار سره أنبسا